اشرح لي صدري ويسر لي أمري። ሎሚ ብዛዕባ ናይ ዓላማቱል እስም ክንዛረብ ኢና። ንዝሓለፈ እስም እንታይ ማለት እዩ፣ ፍዕል እንታይ ማለት እዩ፣ እቲ ዘረባ ኣብ ኣርባዕተ ምቀል ኢልና ነርና። እስም፣ ፍዕል፣ ሓርፍ፣ እስመል ፍዕል ኢልና ነርና። ሕጂ ብዛዕባ ናይ እቲ ዘረባ ኣብ ክንደይ ከም ዝምቀል ኣብ ኣርባዕተ ኢልና ነርና። ኣልእስም ወልፍዕል ወልሓርፍ ወእስመል ፍዕል ኢልና። እስም ማለት እንታይ? በብዓይነቱ እቲ ፕሮናውን ወይ ደሚር እስም ይበሃል። ብዙሕ ዓይነት ናይ ሽም ገሊጽና ነርና። እስመል መውሱል፣ እስመል ሙብሃም ኢልና፣ ትሕቲኡ ድማ እስመል ኢሻራ፣ ከምዚ ሃዛ፣ ኣለዚ፣ እዚ ኩሉ ሽም እዩ። መን፣ ከም፣ እዚ እስም እዩ። ወላ ሽም ናይ መሓመድ ዑመር ጥራይ ኣይኮነን ሽም፣ እቲ ንሱ እስመል ዓለም ይበሃል። ሎሚ ሕጂ እቲ ዓላማት ወይ ዓላማት ምልክታት ናይ ኣስማት እንታይ ሽም ምዃኑ ሕጂ ጀስት ዝኾነ ኣንቢበሲ እዚ ሽም እዩ፣ እዚ ሽም ኣይኮነን ክብሎ፣ እዚ ሽም እዩ ወይ እዚ ድማ ፍዕል እዩ ክብልሲ ክኽእል ኣለኒ። ንሱ ድማ ዓላማት ኣለዎ። ሽም ክበሃል እንከሎ ዓላማ ናቱ ኣለዎ። ብጀካ መሓመድ፣ ዓሊ ገለ እንፈልጦ ካልእ ዓላማ እውን ኣለዎ። ሓደ ካብኡ እንተ ደኣ ኣል ታዕሪፍ ትበሃል። ኣል ታዕሪፍ ነቲ ነገር ኣሌፍ ላም እንተ ደኣ ትወስድ ኮይና እቲኣ ዘረባ ወይ እቲኣ ዎርድስ፣ እዚ ሽም ማለት እዩ። ሕጂ ብዚ እንሀለ ኣለፍን ላምን ኣል፣ ኣለፍን ላምን ኣል ኢና ነንብቦ። ኣለፍን ላምን፣ እዚኣ ኣለፍ እያ፣ እዚኣ ላም እያ። ኣለፍን ላምን ኣል ትንበብ። ኣብ መጀመርትኡ ምቕባል ዝወስድ እንተ ደኣ ኮይኑ፣ ምሳሌ ረጁል ነይራ፣ ኣረጁል እንተ ኢልና ኪታብ፣ ኣልኪታብ። እንሀለ ረጁል፣ ረጁል ኣሌፍ ላም እንተ ደኣ ትወስድ ኮይና ኣረጁል፣ እዚ ዓላማ ናይ ምልክት ናይ ሽም እዩ። ሕጂ ኣለፍ ዝቕበል ዝኾነ ዎርድስ ወይ ዝኾነ ዘረባ ሽም እዩ። ኪታብ፣ ሕጂ ኣልኪታብ እንተ ርእየ ኢሚድየትሊ እዚ ሽም ምዃኑ ፍዕል ኣይኮነን፣ ክጠራጠር የብለይን። ቢኮዝ ኣሌፍ ላም ወሲዳ። ኣሌፍ ላም ድማ ኩሉ ሻዕ ኣብ መጀመርያ እዩ ዝመጽእ፣ ኣብ መጀመርያ ናይቲ ዘረባ። ካልእ ኸ እንታይ? ተንዊን፣ ተንዊን ኣብ መጨረሽቱ፣ እዚ ኣብ መጀመርታ፣ ኣሌፍ ላም ኣብ መጀመርታ እዩ ዝመጽእ። እዚ ተንዊን ድማ ኣብ ተንዊን ድማ ኣብ መጨረሽታ እዩ ዝመጽእ። እንሀለ ሕጂ ኻሊዱን ኢለ፣ ኣብዚ ኻሊዱን፣ ኣብዚ ኸ ሙሓመዱን፣ ኣብዚ ኸ ሙሓመዳን፣ ኣብዚ ኸ ሙሓመድን። ሕጂ ብክልተ ከስራ ክኸውን ይኽእል፣ ክልተ ፈትሓ ወይ ክልተ ደማ። ተንዊን ኣብ መጨረሽትኡ ምቕባል። ተንዊን እንተ ደኣ ርኢኻ ኣብ ዝኾነ ዘረባ ሽም ማለት ምዃኑ ብዘይጠራጥር ኢሚድየትሊ ሽም እዩ። ወላ እቲ ሚኒንግ ናቱ እንተ ዘይፈለጥካ ሽም እዩ። ሕጂ ሓደ ክልተ ኢልና ንቖጽር ኣለና። ተንዊን ወኣል እንተ ደኣ ዝቕበል ኮይኑ፣ ተንዊን ኣብ መጨረሽታ፣ ኣል ድማ ኣብ መጀመርያ ዝወስድ እንተ ኮይኑ ሽም እዩ። ካልእ ኸ? ኦኬ ሼኽ። ትፈደል። ሕቶ ኣላትኒ። ትፈደል። ተንዊን ማለት ሕጂ ሲ እተን ክልተ ደማ ዝመጻ ኣብ መጨረሽታ፣ እዘን ከምዚአን ኻሊዱን፣ ዱን ተብላ ዘላ፣ መሓመዱን፣ እታ መሓመደን ኣብ ላዕሊ ድማ ክልተ ፈትሓ፣ ወይ ድማ መሓመዲን ድማ ኣብ ታሕቲ ክልተ ከስራ። ነዚኣተን እየን ተንዊን ዝበሃላ። ኑን ዝውሰኻላ ኣብ መጨረሽታ ማለት እዩ። እቲ ድምፂ ናይ ኑን ንሰምዖ ኢና፣ ግን ኣይንፅሕፎን ኢና። ኣይንፅሕፎን ኢና። ኣይንፅሕፎን ኢና። ሕጂ እቲ ክልተ ደማ ስለ ዘሎ ኢና ድን፣ ዱን ንብል ዘለና። ኣብዚ ሕጂ ብትግርኛ ሙሓመድ፣ ሙሓመዳን ክንብል እንከለና እቲ ኑን ይፀሓፍ። ኣብ ዓረብኛ ግን እቲ ተንዊን ከክንዲ ኑን እዩ ዝመፅእ ዘሎ። ኣይዋ፣ ሹክራን። ወያክ። ሕጂ እንተ ደኣ ተንዊን ርኢና ኣብ መጨረሽታ ናይ ሽም፣ ሽም ምዃኑ ናይ ዝኾነ ፍዕል ኣይኮነን፣ እዚ ሽም እዩ። ካልእ ኸ፣ ሳልሳይ ከ እንታይ ክኸውን ኣለዎ? እንተ ደኣ ተንዊን ዘይብሉ ወይ ኣል ዘይብሉ ኮይኑ ግን ቅድሚኡ፣ ቅድሚ እቲ ሽም፣ ቅድሚ እቲ ዎርድስ ሓርፍ ልጀር እንተ መፅዩ፣ ኣብ ቅድሚኡ ሓርፍ ልጀር ዝቕበል እንተ ደኣ ኮይኑ፣ ሓርፍ ልጀር ዝበሃሉ ድማ ባይ ዘ ወይ ዓን፣ ኢላ፣ ምን፣ ዓላ ብዙሓት እየን። ኣነ ኣሕፂረ ኣርባዕተ ኣምፂአ ኣለኹ፣ ግን ዳርጋ 12፣ 14 ኾና፣ ግን እንዳመፃ ክንቕበለን ንኽእል ኢና። It's easy። ቢ ድማ ኣለዋ። ብቐሊሉ ክንፈልጦ ንኽእል ኢና ኣብቲ ዘረባ። ግን ሕጂ ከምዚአን ዓይነት እንተ ደኣ ቅድሚ እቲ ሽም መፅዩ፣ እቲ ሽም ኩሉ ሻዕ እንታይ? ሽም ምዃኑ የፍልጠና። እዚ እንተ እዚ ኣብ ካሊእ ከምዚ ሕጂ ሴይ ፎር ኤግዛምፕል ምፍታሕ ኣለና። ነቲ ምፍታሕ ነቲ ላክ ክንኸፍቶ እንተ ኮይና ናቱ ምፍታሕ ኣለዎ። እዚ እንተ ደኣ ዝኣቱ ናብኡ ኮይኑ እቲ ድሕሪኡ ዝመጽእ ኩሉ ሽም እዩ። ኩሉ ሳዕ ድማ ከስራ ክኸውን ኣለዎ እንተ ደኣ እዚ ቅድሚኡ መጺኡ። ሕጂ ሽዑ ሓርፍ ልጀር ብልዎ፣ ለኣኑ ከስራ ስለ ከምዚ ማግኔት ንሓደ ነገር እንተ ደኣ ቀሪብካ ዳይሬክሽን ናቱ ይቕየር። ሕጂ ወላ ንበይኑ ደማ ዘለዎ ሽም ኮይኑ እዚ እንተ ደኣ ቅድሚኡ መጺኡ እቲ ሽም ናይ ግድን ከስራ ክኸውን ኣለዎ ድሕሪኡ ዝመጽእ። ሓርፍ ልጀር ይበሃል እዚ። ሕጂ እንተ ደኣ ሓርፍ ልጀር ቅድሚኡ ዝመጽእ ኮይኑ እቲ ድሕሪኡ ዝመጽእ ኩሉ ሻዕ ሽም እዩ። ብኸምኡ ኢና እንታ ሽም ዝበልና። ኣብ ቅድሚኡ ሓርፍ ልጀር ዝቕበል እንተ ደኣ ኮይኑ እዚ ምልክት ናይ ሽም እዩ። ሳልሳይ፣ ራብዓይ ከ ሓርፍ ማለት ፊደል ማለት እዩ። እዚኦም ሓርፍ እዮም ዝበሃሉ። ወላ ክልተ ሓርፍ ኮይኖም ዓን፣ ኑን፣ ዓይን ወኑን ወኣለፍ ወላም ወያ፣ ወላ ሰለስተ ኣርባዕተ ሓርፍ ብሓደ ተኣኪበን ሓርፍ ልጀር እየን ዝበሃላ። ሓርፍ ከም ሓርፍ እዩ ዝቑጸር፣ ሽም ኣይኮነን፣ እዚ ሓርፍ እዩ። ሕጂ ኸ ራብዓይ ኣን የቕበል ሓርፈ ኒዳእ። ራብዓይ ድማ እቲ ሽም ምዃኑ ዘፍልጠና እንተ ደኣ ቅድሚኡ ያእ መጽያ እሞ ንያእ ዝቕበል እንተ ደኣ ኮይኑ እዚ ድሕሪኡ ዝመጽእ ሽም እዩ። ሕጂ መሰለን ያ ጣልብ እንተ ኢለ፣ ኦ ስቱደንት ማለት፣ ጣልብ ሕጂ ሽም እዩ፣ ፍዕል ኣይኮነን። ንምንታይ? ያ ቅድሚኡ ስለ ዝመጸት። ያ ሙሓመድ እንተ ኢለ እቲ ድሕሪኡ ዝመጽእ ሙሓመድ ሽም እዩ። ያ ኣላህ እንተ ኢለ ኣላህ ሽም እዩ። ሕጂ እንታይ እዩ ዘርእየና? እንተ ደኣ ያ ሓርፊ ንዳእ ቅድሚኡ መጽዩ፣ ሓርፊ ንዳእ ድማ ያ ጥራይ ኣይኮነትን፣ ግን እቲኣ ሞር ፌመስ ዝኾነት ያ እያ። ኦ። ሕጂ ኣ ድማ ኣላ። ኣ፣ ኣ ኢለ፣ ኣ፣ ኣ ሓርፊ ንዳእ እያ። ግን ካብኡ ያ ንውሰድ፣ ያ እያ ብብዝሒ ትመጽእ። ሕጂ እንተ ደኣ ሓርፊ ንዳእ ትቕበል ኮይና፣ እቲ ድሕሪኡ ዝመጽእ ሽም እዩ። ኣርባዕተ ሒዝና፣ ኣርባዕተ ወሲድና ኣለና። ሓምሸይቲ ምልክት ኣላ፣ ንሳ እንታይ እያ? ኢስናድ ክህልዎ ኣለዎ። ኢስናድ ማለት ደገፍ፣ ሽም ናብ ሽም ይድገፍ። ክልተ ሽም ጥቓን ጥቓን እንተመጺኦም፣ እቲ ድሕሪኡ ዝመጽእ ሽም እዩ። እዚ ብዙሕ እንታይ ሽም ብዙሕ ሽግር ዘለዎ፣ ብዙሕ እዚ ኢና ክንፈልጦ ናይ ግድን ዘለና። ቢኮዝ እዚ ኣርባዕተ ምልክት ሓደ ኣል ታዕሪፍ ቅድሚኡ እንተመጽዩ፣ ወይ ተንዊን ኣብ መጨረሽኡ እንተመጽዩ፣ ወይ ሓርፍ ልጀር ቅድሚኡ እንተመጽዩ፣ ወይ ያ ቅድሚኡ እንተመጽዩ፣ እዚ ኩሉ ሽም ማለት እዩ። ድሕሪኡ ዝመጽእ ኩሉ ሽም እዩ። ብኸምኡ እቲ ሽም ምዃኑ ክፈልጦ ኣለኒ፣ ሽም እዩ። ኣብኡ ድማ እዚ ሕጂ ተድሪብ ዳሕራይ ክመጽእ እዩ። ኣብቲ ደርስ ምስ ኣተና እዚታት ክመጽእ እዩ። እንተ ደኣ እዚ ሽም ድዩ እዚ ፍዕል ድዩ ክሓትት እየ፣ ብምልክት ናቱ ክትፈልጥዎ። ካብኡ ንሳገር ኣብቲ ካልኣይ። ሕጂ መበል ተወሳኺ ትምህርቲ ናይ ሻድሻይ ክንኣቱ ኢና። ሻድሻይ፣ ሕጂ መበል ሻድሻይ፣ መጨረሽትኡ ብሓርፊ ዒላ ዝውዳእ ዓይነታት ኣስማት። ኦኬ፣ ሕጂ እቲ ሽም ንምንታይ ኢና ነዚ ሕጂ ጠቒስናዮ? ሓርፊ ዒላ ክንብል እንከሎና ኩሉ ሻዕ ያ፣ ዋው፣ ኣለፍ በዚአን ዝውዳኣ እንተ ደኣ ኮይነን። ሓርፊ ዒላ ማለት ድኹማት ፊደላት፣ ዊክ ለተርስ። ንምንታይ ድኹማት ኮይነን? ቢኮዝ ይቕየር እዩ እቲ ያ፣ ዋው፣ ኣለፍ፣ ሳምታይምስ ይድምሰስ፣ ሳምታይምስ ቦትኡ ኣብ ካልእ ይልወጥ፣ ዳሕራይ ድማ እቲ ደማ ኣይረኣዮን እዩ መብዛሕትኡ። ደማ ኣብ ልዕሊ ያ ወይ ኣብ ልዕሊ ኣለፍ ክመጽእ ጸገም ኣለዎ ኣብቲ ኣዘራርባ። ሕጂ ሓርፊ ዒላ፣ ብሓርፊ ዒላ ዝውዳእ ኣስማት ኣለዉ። እዚኦም ከምዚ ዘይቅየሩ እዮም፣ ደማ ዘይረኣየሎም። ሕጂ ካብኦም ሓደ ንውሰድ፣ ሓርፊ ዒላ። ሕሩፍ ዒላ፣ ኩሉ ሻዕ ሕሩፍ ዒላ ክብል እንከለኹ እዚአን እየን ማለት፣ ካብቲ ኣሌፍ ባታ ኩሉ ኣለፍ፣ ዋው፣ ያ። ባይ ዘ ወይ እዚ ሓርፊ ዒላ ወላ ኣብቲ ፍዕል ከማን ይመጽእ እዩ። ብኣለፍ ዝውዳእ ፍዕል ኣሎ፣ ብዋእ ዝውዳእ ፍዕል ኣሎ፣ ብያእ ዝውዳእ። እዚ ኣብቲ ናይ ፍዕል ክንዛረብ እንተኾይና፣ ሕጂ ግን ኣብ ናይ እስም ስለ ዘለና ናይ እስም ንውሰድ። እስሙል መቅሱር። እስሙል መቅሱር ማለት እንታይ እዩ? ሽም ኮይኑ መወዳእትኡ ሓጺር ኣለፍ። ኣለፍ መቅሱራ ትበሃል። መቅሱራ ማለት ካብ ቀሲር ማለት፣ ቀሲር ማለት ሓጺር ማለት እዩ። ኣለፍ መቅሱራ ማለት ሓጻር ኣለፍ ዝኾነ ብያእ እዩ ዝውዳእ፣ ግን ኣድማፂ፣ ግን ኣ ድምፂ ኣለዎ። ብያእ መሲሉ እቲ ክንፅሕፎ እንከለና ከም ያ ኢና ንፅሕፎ፣ ግን ያ ኣይኮነን ዝንበብ፣ ኣ እዩ ዝንበብ። ከምዚ ሕጂ እስም ልመቅሱር ፈታ፣ ፈታ ማለት ወዲ ማለት እዩ። ፈታ፣ ፈታ፣ ራእይ ሕጂ ፋ ነለ ፋ ታ ዳሕራይ ከንታይ መፅያ ከም ያ መሳሊት ብያእ ዝውዳእ ግን ኣ ድምፂ ኣለዎ። ፈታ፣ ሕጂ ፈቲ ኣይበልኩን፣ ከም ያ እያ ትመስል፣ ግን ኣብዚ ንእሽተይ ኣለፍ ኣላ። ፈታ ነለ። ሕጂ ንምንታይ እዚ እስም ልመቅሱር? ሕጂ እንተ ደኣ ጃአ ልፈታ ቆልዓ እቲ ወዲ መፂኡ እንተ ደኣ ክብል ኮይነ ጃአ ፍዕል ልማዲ እዩ። ፈታ ፋዕል እዩ፣ እቲ ዝመፀ ፈታ እዩ። ፋዕል ኢልና ኩሉ ሻዕ ደማ ክህልዎ ኣለዎ። ኣብዚ ደማ ኣይረኣይን እዩ። እንታይ ክብል እየ? ደማ ኣሎ፣ ግን እስም ልመቅሱር ስለ ዝኾነ እቲ ደማ ክረኣይ ኣይተኸኣለን። ፈታ። ኣብዚ ኸ ሁዳ፣ ሽም ጓል ሁዳ፣ ዒሳ፣ ሙሳ፣ ዓሳ። እዚ ሕጂ፣ እዚ ኖ፣ እዚ ክመፅእ ይነበሮን። ዓሳ እዚ ፍዕል እዩ። ኣብዚ ቦታ ይኮነን። እዚአን ኣስማት ሙሳ፣ ዒሳ፣ ሁዳ፣ ፈታ፣ እዚኦም ኣስማት እዮም። ንምንታይ ይፈልጥ እዚኦም ኣስማት ምዃኖም? ኣወላን ሁዳ ሽም ናይ ጓል እዩ፣ ፍሉጥ እዩ፣ እስም ልዓለም እዩ። ዒሳ ሽም ናይ ረሱል፣ ሙሳ፣ ፈታ ወዲ። ሕጂ እንተ ደኣ ያ ፈታ ኢለ ክፍትኖ እንተ ደልየ፣ ሕጂ እዚአን ሕጂ ኣየነይቲ እየን ሽም ኣየነይቲ ፍዕል ክፈልጥ እንተ ደልየ፣ እቲአን ምልክታት ናይ ዝበልናየን ኣብዚ ዝሓለፈ ከምፅኦም ኣሎን። ያ እንተ ደኣ ቅድሚኡ መፅያ ያ ፈታ እንተ ኢለ ኣታ ቆልዓ ብል ኣለኹ። ኦ ዘ ቦይ፣ ያ ፈታ፣ ያ ሁዳ ትቕበል እያ። ያ፣ ያ ዒሳ፣ ያ ሙሳ። ኣብዚ ኸ ያ ዓሳ እንተ ኢለ ኸ ኣይቅበልን እዩ። ንምንታይ? ዓሳ ዝበሃል ሽም የለን። ያ ድማ ኣይኣትዎን እዩ። ዓሳ ማለት ዓስዩ ወይ ዓሲ ኮይኑ ማለት እዩ፣ ፍዕል ማለት እዩ። ዓሳ፣ ያ ዓሳ እንተ ኢለ ኣይትቕበልን እያ። ያ ዓሳ እንተ ደኣ ያ ዓሳ፣ ዓሳ ብኣለፍ እንተኾይኑ ግን በትሪ ማለት እዩ። ኣብዚ ግን በዚ ፍዕል ማለት እዩ። ሕጂ በቲ ምልክታት ናይ ዝሓለፈ እንተ ደኣ ፈቲናዮ፣ ንዑ ዝቕበል እንተኾይኑ ፍዕል እዩ፣ እስም እዩ። ንዑ ዘይቅበል እንተኾይኑ ግን ፍዕል እዩ። ሕጂ ሙሳ፣ ያ ሙሳ እንተ ኢለ፣ ኢላ ሙሳ፣ ኢላ ዒሳ። ባይ ዘ ወይ እዚአን እስም ልመቅሱር ወላ ኢላ ወላ ዓን እቲ ሓርፍ ልጀር ዝወሰድናዮ ወላ ቅድሚኡ ይምፃእ እምበር እቲ ቦትኡ ኣይቅየርን እዩ። ዒሳ ዒሲ ክብል ኣይክእልን እየ። ሙሳ ሙሲ ኣይብልን እየ። እዚኦም ከም ዘለዉ እዮም ዘይቅየር እስም ልመቅሱር፣ መጨረሽ እስም ልመቅሱር ስለ ዝኾነ። ሕጂ እስም ልመቅሱር ዝኾነ ሽም እንታይ ኢና ንርዳእ ካብኡ? ወላ ሓርፍ ልጀር ቅድሚኡ መፂኡ ቦትኡ እቲ ከስራ ናቱ ዘይረአ። ኩሉ ሻዕ እንታይ ኢና ንብል? መጅሩር ወዓላመት ጀርሂ ከስራ ሙቀደራ። ሙቀደራ ማለት ንሕና ኣላ ኢልና ንወስዳ ንግምት፣ ግን ኣብ መልሓስ ክትረአ ትኽእልን እያ። ዒሲ ክትብል ፀገም ኣለዋ ወይ ከባድ እያ ከም ዘላ ሽም። ንምንታይ እንተ ኢሎምኻ? ለኣኑ ብሓርፍ ልዕላ ስለ ዝውዳእ። እዚ ሕጂ ምሳሌ ፈታ፣ ሁዳ፣ ዒሳ፣ ሙሳ፣ ዓሳ። ኣብዚ ዓሳ ብኣለፍ ክትኸውን ነይርዋ። ኣብዚ በዚ እንተኾይና ግን ብስሞል ኣለፍ እንተኾይና ፍዕል እያ ትኸውን። እዚኣ ንበይና ክትመፅእ ነበራን፣ ግን ኢትስ ኦኬ። ኣብዚ ሕጂ እንተ ደኣ ከይድና ኣልእስም ልመምዱድ፣ ካልኣይ እስም ልመምዱድ ማለት እንታይ እዩ? ሕጂ ነዚ ሓዝዎ ከም ዘሎ ኣልፍ እስም ልመቅሱር እንተ ኢለ፣ እዚ እስም ልመቅሱር በዚ ዝውዳእ፣ በዚ ከምዚ ያ ዓይነት እስም ልመቅሱር ሓፂር ኣለፍ። ሕጂ ከብዚ እስም ልመምዱድ፣ መምዱድ ማለት ሽም ኮይኑ ብኣለፍን ሃምዛን ዝውዳእ። ኣለፍ ምስ ሃምዛ፣ ክልተ ኣለፍ ምስ ሃምዛ። ምሳሌ ሓርባእ፣ ሓስናእ፣ ሳሕራእ፣ ሰማእ። እዚ ሕጂ ኣልእስም ልመምዱድ ኩሉ ሻዕ እቲ ኣብ ዓረብ ዝደጋገም እንታይ እዚ እዩ። ኣልእስም ልመቅሱር፣ ኣልእስም ልመምዱድ ኢና ንብል። ሕጂ ኣልእስም ልመቅሱር እንተ ኢለ ኢሚድየትሊ በዚ ከም ዝውዳእ፣ በዚ ከምዚ ስሞል ኣለፍ ናይ ያእ ዝመስል ኣልእስም ልመቅሱር ይበሃል። ንምንታይ እስም መቅሱር? ቢኮዝ ኣብዚ ስሞል ኣለፍ ኣሎ ብልዕሊ፣ ኣብ ትሕቲ ያእ ዝመስል ዓይነት ኣብዚ ስሞል ኣለፍ ኣሎ። ኣብዚ ስሞል ኣለፍ ንእሽተይ ኣሊፍ ኣሎ። እዚ ኸ እስም ኣልመምዱድ፣ እስም ኣልመምዱድ እንተኢለ ናይ ግድን ክገልጾ የብለይን፣ ግን ክትፈልጥዎ ሃምዛን ኣልፍን ዝሓዘት፣ ወይ ድማ ኣልፍ ድሕሪኡ ድማ ሃምዛ። ከምዚ ኣልፍ መጽያ ድሕሪ ኣልፍ ሃምዛ ክትመጽእ። ሕጂ ሓርባ ኢልና፣ ሓርባ እናለ ኣልፍ ድሕሪ ኣልፍ ሃምዛ መጽያ፣ ብኡ ተወዲኣ። ሓስና ኢልና፣ ሳሕራ፣ ሓስና ማለት ጀሚላ፣ ሓስና። ሓርባ ማለት ሕብራ ትቕይር ከም ነፋሒቶ ማለት ሓርባ። ሓስና ኣብዚ ኸ ሳሕራ፣ ሳሕራ ደዘርት፣ ሳሕራ ማለት ሰማ ሰማይ። ሓምራ እንተኢልና ድማ ቀያሕ። ሕጂ ብኣልፍ፣ ኣልፍን ሃምዛን ዝውዳእ ሽም እንታይ ይበሃል? እስም ኣልመምዱድ ይበሃል። እዚ ድማ ንምንታይ ኢና ኣምጺእናዮ ኣብዚ? መብዛሕትኡ እስም ኣልመምዱድ ብኣልፍን ብሃምዛን ዝውዳእ ከም ፌሚኒን እዩ ዝቑጸር ኣብቲ ቀዋዕድ። ምሽ ኣሎ ሕጂ ሰማ፣ ህየ ሰማኡ ኢና ንብል፣ ንሳ እያ ሰማይ። ሁዋ ኣይንብልን ኢና ሰማ። ንምንታይ? እስም ኣልመምዱድ ስለ ዝኾነ ብኣልፍን ብሃምዛን ስለ ዝተወደአት። ሕጂ እቲ ተወሳኺ ደርስ፣ እቲ ተወሳኺ ማዕሉማ ንወስዶ ዘለና እንታይ እዩ? እስም ኣልመምዱድ ማለት ኣልፍን ሃምዛን ኣብ መጨረሹ ዘለዎ እዩ። ንሱ ድማ ከም ፌሚኒን እዩ ዝቑጸር ኣብቲ ቀዋዕድ። ከምዚ ሕጂ እቲ ሽም ምሽ ኣሎ ናይ ወድን ናይ ጓልን ገለ ገለ ንብል፣ ብኸምኡ እዩ ዝቑጸር። እስም ኣልመምዱድ ይበሃል እዚ። ዳሕራይ ከ ኣልእስም ኣልመንቁስ። መንቁስ ካብ ናቅስ ዝመጸ እዩ። ናቅስ ማለት ጎደሎ ማለት እዩ። እስም ኣልመንቁስ ማለት መወዳእትኡ ብያእ ቅድሚኡ ከኣ ከስራ ዘለዎ። እወ፣ ሕጂ ያእ ቅድሚ እቲ ያእ ድማ እቲ ሓርፍ ከስራ ዘለዎ እንተ ደኣ ኮይኑ እስም ኣልመንቁስ ይበሃል። ኣልእስም ኣልመንቁስ ኣኺሩሁ ያእ መክሱር ማ ቀብለሃ። መክሱር ማለት ከስራ ዘለዎ ማለት እዩ። መክሱር ማለት ከስራ ዘለዎ ማለት እዩ። መክሱር ማ ቀብለሃ፣ ማ ቀብለሃ ማለት ቅድሚኡ። ሕጂ ኣልእስም ኣልመንቁስ ይበሃል። ምሳሌ ኣልቃዲ፣ ኣሳዒ፣ ኣራዒ፣ ኣዳዒ፣ ኣልሃዲ። ንህለ ሕጂ ኣልቃዲ፣ ዳድ መክሱር፣ ያእ እናህለት ኣብዚ መጽያ ዲ ትብል ያእ፣ ግን ቅድሚኣ እንታይ ኣሎ? ከስራ ኣሎ። መክሱር ማ ቀብለሃ። ኣብዚ ኸ ሳዒ እናህለ ዓይን ከስራ ኣለዎ፣ ድሕሪኡ ያእ መጽያ። ኣብዚ ኸ ራዒ ዓይን ያእ መጽያ። ዳዒ ዓይን እናህለ ድሕሪኡ ያእ መጽያ። ሃዲ፣ ቃዲ፣ ቃዲ እዩ። ሳዒ፣ ሳዒ ልበሪድ ናይ ፖስታ ኦፊስ ኣበጻጻሒ ክኸውን ይኽእል። ሳዒ ወይ ኣብ ኼር ዝጎይ ዝኾነ ሳዒ ማለት ዴሊቨሪ ዝገብር ንኼር ኮይኑ ዝኾነ ሳዒ። ኣብዚ ኸ ኣራዒ፣ ኣራዒ ሪዓያ ዝገብር ኣራዒ። ኣብዚ ኸ ኣዳዒ ዳዕዋ ዝገብር ዳዒ ኣው ዳዕያ ንብል ኣዳዒ። ኣብዚ ኸ ኣልሃዲ ሂዳያ ዝህብ ኣልሃዲ። ሕጂ እንተ ደኣ ካብዚ እንታይ ኢና ንወስድ? እስም ኣልመንቁስ ብያእን ቅድሚኡ ከስራ እንተመጺኡ እስም ኣልመንቁስ ይበሃል። እዚአን ንምንታይ ንወስደን ኣለና እንተ ኢልና፣ ቢኮዝ ብሓርፊ ልዕላ ስለ ዝኾነ፣ ኣብቲ ኢዕራብ መብዛሕትኡ እቲ ደማን ከስራን ገለ ኣይረኣይን እዩ፣ ስፔሻሊ እዚ ቀዳማይ። ሕጂ ሽም ኮይኑ፣ ፈርስት ኦፍ ኦል እናሃለ ኣል ዝኾነ ሽም፣ ወላ እዚኦም እስም ኣልመቅሱር ኮይኑ፣ በቲ ዓላማ ዝወሰድናዮ፣ ኣርባዕተ ዓላማ ቅድሚ እዚ ደርስ ዝወሰድናዮ፣ ብኡ ክንፍትን ንኽእል ኢና። ያእ ቅድሚኡ ይመጽእ፣ ወይ ኢላ ወይ ዓን፣ ወይ ድማ ኣል። እናሃለ ሕጂ ፈታ፣ ኣል እንተ ደኣ ወሲኸ ኣብዚ ኣልፈታ ይቕበል እዩ። ኣል፣ ኣልሁዳ እናሃለ ዒሳ፣ ኣልዒሳ ይብልን ኣይቅበልን እዩ። ንኣኑ እስም ዓለም እዩ፣ ፍሉጥ ሽም እዩ። ኣል ኣየድልዮን እዩ። ሙሳ እስም ዓለም እዩ። ኣል ንምንታይ ዝኣትዎ? ነቲ መጅሁል ዝነበረ ሙዓረፍ ወይ ፍሉጥ ንክገብሮ እዩ። እዚ ግን ባዕሉ ፍሉጥ ሽም እዩ። ሳሕራ እናሃለ ሕጂ ሳሕራ ኣልፍ ላም እንተ እትየሉ ኣሳሕራ ክኸውን እዩ። ሰማ፣ ኣሰማ፣ ሰማ ሓደ እዩ፣ ሰማዋት ብዙሕ እዩ። ሕጂ እዚአን ንፍለጠን ጥራይ። ኣብቲ ብዙሕ ኣብቲ ናይ ቀዋዕድ ክመጽእ እዩ። እስም ኣልመቅሱር፣ እስም ኣልመምዱድ፣ እስም ኣልመንቁስ ሰለስተ ኢልና። እስም ልመቅሱር ማለት ቀሲር ማለት እንሀለ ቀሲር ኣለፍ ማለት እዩ። እስም ልመምዱድ ማለት፣ መምዱድ ማለት ነዊሕ ኣለፍ ድሕሪኡ ሃምዛ። ሓርባ፣ ሓስና። እዚ እስም ልመንቁስ ማለት ያእ፣ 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 መጨረሽቱ ያእ፣ ግን ቅድሚ እቲ ያእ ከስራ ክህሉ ኣለዎ። ያእ፣ ያእ፣ ያእ ቅድሚኡ ከስራ ዘለዎ። እዚአን እየን እቲአን ናይ ሽም ኦልሞስት ወዲእና ኣለና። ዳሕራይ ኣብቲ ናይ ሽም በበይኑ ክንትንትኖ እንተ ደኣ መፂና ኣብቲ ደሚር ክንኣቱ ኢና። ደሚር ንባዕሉ፣ ደሚር፣ ኣደሚር ፕሮናውን ብዙሕ ዝሓዘለ እዩ። ካልእ መዓልቲ ናይ ደሚር ክንዛረብ ኢና። ሕጂ ካብኡ ሕልፍ ኢልና ኣብቲ ደርስ ናህና ክንኣቱ ኢና። ፕራክቲስ ተድሪብ ልካምስ ድሕሪ እቲ ሃንድ ኣውት ምውሳድና ኣብ ተድሪብ ክንኣቱ ኢና። ናቲ ቅድሚ ሕጂ ወሲድናዮ ዝነበርና መቐፀልታ። التدريب الخامس። التدريب الخامس እናሃለ ሕጂ እንታይ እዩ እዚ ተድሪብ፣ እዚ ተድሪብ ዘምህረና ዘሎ እንታይ? ኩሉ ሻዕ ኣብ ዝኾነ ደርስ መሪፁ ከክልተ ሓርፍ ወይ ሰለስተ ሓርፍ የምፅእ ካብቲ ናይ ኣሌፍ ባታ። ሕጂ ብምሉእ ኣሌፍ ባታ ዋንስ ካብ ዝህበና ኩሉ መዓልቲ ምስ ኩሉ ደርስ ክልተ ወይ ሰለስተ ሓርፍ መሪፁ ከመይ ጌርና ከም ንፅሕፎ፣ ከመይ ጌርና ድማ ከም ነንብቦ ወይ ከም ነድምፆ እዩ ዝነግረና ዘሎ። ሎሚ ዳድ ዋው ኣምፂኡ ኣሎ። ቅድሚኡ፣ ቅድሚ ሕጂ ብዙሕ ወሲድና ነርና፣ በብዓይነት ሓርፍ ክሳብ እቲ ኣሌፍ ባታ ኩሉ ንውድኦ። ሕጂ ንህለ ዳድ፣ ዳድ ክብድ ዝበለ እዩ። ዳል፣ ዳል እንተ ኢልና ኣብ ጥቓ መልሓስ ኢና ንብል ኣለና። ዳል ረቂቕ እዩ። ዳድ ግን እቲ መልሓስ ብውሽጢ ገለ ንላዕሊ እዩ ዝኸይድ። ዳድ ላዕሊ እዩ ዝትንክፍ፣ ዳድ። ዳል ግን ኣብ ጥቓ መልሓስ ከም ታእ ገለ ኸፊፍ እዩ። ሕጂ ኣኽበር፣ ኣኽበር እንተ ኢለ ዳድ፣ ኣኽበር። ሚንዳዳ፣ እዚ ዳል እዩ። ዳል ፎኪስ እዩ። ሚንዳዳ። በይድ፣ የተወደኡ፣ ኸድረዋት፣ የድሐኩ። ሕጂ ዳድ፣ እዚ ዳድ እዩ። እንሀለ ዳድ ብፈትሓ ኣኽበር። እንሀለ ድማ ዳድ ብፈትሓ ምን፣ ዳ፣ ዳህ። ሚንዳዳህ። በይድ፣ በይዱን፣ በይዱን፣ የተወደኡ፣ ኸድረዋት፣ የድሐኩ። ኣብዚ ኸ ዋው መፂኡ ኣሎ። ዋው በብዓይነቱ ድማ እዚ ዋው ብስኩን ፈውቅ፣ ፈውቅ። ኣብዚ ኸ ዋው ብፈትሓ ኸድረዋት። ኣብዚ ኸ ዋው ብስኩን ሰውሙን፣ ሰውም፣ ሶም፣ ቶም ማለት እዩ። የተወደኡ፣ ዋው ብፈትሓ። ኣብዚ ኸ ዋው ስኩን ሸውካ ኣው ሸውከቱን ፋርኬታ። ደውረቁን ኩባያ። መውዙን ሙዝ፣ ባናና። ዋ ብፈትሓ ወጅሁን ገጽ። ደዋእ፣ ደዋእ ፈውሲ። የተናወሉ ይሰቲ ወይ ይወስድ። ሕጂ ኣብቲ ዳድ ክንምለስ። መን የንብበለይ እዚአን? ፈርስት። ኣነ ክፍትን? تفضل. ኦኬ፣ ኣኽደር። ኣኽደር። طيب፣ ኣቡ ዓብደላ፣ ቅድሚ እዚኣ ኣለፍ እዚኣ እንታይ ዓይነት ኣለፍ እያ ትበሃል? እንታይ ሃምዛ እያ እዚኣ? ሃምዘቱል ቀጥዕ። ኣይዋ፣ ባረከላሁ ፊክ። ከመይ ጌርካ ቀጥዕ ምዃና ፈሊጥካያ? እታ ሃምዛ ብላዕሊ ስለ ዘላ። ኣይዋ፣ ጀዛከላሁ ኸይር። ኸላስ። ሚንዳዳ። ኣይዋ። ሚንዳዳ እንታይ ማለት እዩ? ትዝክር እንተኾይንካ። ንእሽተይ ጣውላ። ጣውላ። ያ፣ that's good. ጀዛከላሁ ኸይር። ኣይ፣ تفضل. በይዱን። በይዱን። ጻዕዳ። የተዋደኡ። የተወደኡ። የተወደኡ። ኣይዋ፣ ማሻኣላህ። እንታይ? ውዱእ ይገብር። ኣይዋ። ኸድረዋት፣ ኣሕምልቲ። ኣይዋ። የድሐኩ፣ ይስሕቕ። ኣይዋ። ሕጂ ይስሕቕ ወላ ይፍሽኽ? ይስሕቕ፣ የብተስም፣ ይፍሽኽ። ሕጂ ኣቡ ዓብደላ፣ እዚኣ ሚንዳዳ ኣነ ሽም ምዃና ክፈልጣ፣ say for example፣ ኣይፈልጣን እየ። ምን ዳዳ እንታይ ማለት ይፈልጥን እየ። ሕጂ ጣውላ ምዃና ስለ ዝፈልጥ ሽም እብላ ኣለኹ። ግን ወላ ሓንቲ ሚኒንግ ናታ እንተ ደኣ ዘይፈልጥ ኮይነ፣ ኣትሊስት እቲ ዓላማ ናይ ሽም ዝወሰድናዮ ክፍትን እንተደልየ፣ እስኪ ፈትን ካብቲኦም ኣርባዕተ ዓላማ ዝኾነ ቅድሚ ሓንቲ ካብኣተን ተንዊን ትቕበል ዶ ኣይትቕበል? ኦኬ። ኣበይ ኢኻ ተንዊን ተእትዎ ሕጂ? ኣብቲ መጨረሽታ። ኦኬ፣ በላ ብተንዊን። ሚንደደቱን። ኣይዋ፣ ትቕበል እያ። ኦኬ፣ ካልእ ዓላማ ኸ? ኣል ትቕበል ዶ ኣይትቕበል? ኦኬ፣ ጀምር ኣል ኣትወላ። ኣል ሚንደደቱን። ትቕበል እያ፣ ኣል ሚንደደቱን። ካልእ ኸ? ካልእ እንታይ ነይሩ ረሲዐ። ሓርፍ ልጀር መሰለን ኣብ ምንደዳ ሰትየ ክብል ሸሪብቱ፣ ጀለስቱ ዓላ ኣልምንደደቲ። ጀለስቱ ማለት ኮፍ ኢለ ኣብ ልዕሊ ምንደዳ። ዓላ ቅድሚኣ መፅያ ምንደደቲ ክትኸውን እያ። ዓላ ምንደደቲ። ማሻኣላህ፣ ማሻኣላህ። ያ ምንደዳ ክትብላ ኣይትኽእልን ኢኻ፣ ቢኮዝ ሽም ሰብ ኣይኮነትን ክትፅውዓ ያ ኢልካ። ሕጂ ኣሎ ሳምታይምስ ያ ንሰብ ንትፅውዖ ሰብ ኢኻ ያ ትብል። እዚኣ ግን ኩርሲ ስለ ዝኾነ እቲአን ሰለስተ ፈቲና ተቐቢላተን። ኣብዚ ኸ የተወዳኡ እስኪ ፈትን፣ እቲ የተወዳኡ ፍዕል ድዩ ወላ ሽም ምዃኑ ክንፈልጥ እቲአን ሕሩፍ። ፊዕል ከም ምዃኑ ክንፈልጥ፣ ተንዊን ይቕበል ድዩ መጨረሽታ? ኣል ይቕበል ድዩ ኣይቅበልን እዩ? ኦኬ፣ ኣይቅበልን እዩ። ኣል የተወዳኡ ኣይትብልን ኢኻ። ኣል የተወዳኡ ኣይትብልን ኢኻ። እዎ። የተወዳኡን ድማ ኣይትብልን ኢኻ። ኣይትብልን ኢኻ። ኣይትብልን ኢኻ። ሕጂ ያ ድማ ኢልካ ክትፅውዖ ኣይትኽእልን ኢኻ። ለኣኑ እዚ ተግባር እዩ፣ ግስ ሽም ኣይኮነን። ዋላ እቲ ማዕና ክሕግዘኒ እንተ ደኣ እቲ ማዕና ፈሊጠ። ማዕና እንተ ዘይፈለጥኩ ከማን በቲ ናይ ምልክት ናይ ሽም እንተ ደኣ ዘይብሉ ወይ ድማ ዘይኣትዎ ኮይኑ ፍዕል እዩ። ኣብዚ ሕጂ ኸድረዋት ኣለፍ ላም እንተ እቲኻሉ ኣል ኸድረዋት ክትብል ትኽእል ኢኻ። ኣሕምልቲ ወይ እቲአን ዝተፈልጣ ኣሕምልቲ ኣል ኸድረዋት ወይ ኸድረዋቱን። እዚ ድማ የድሓኩ ፍዕል እዩ። ንሕለፍ ኣብ ዋው ሕጂ። ዋው ብስኩን ፈውቅ፣ ፈውቅ። ኸድረዋት ድማ ኣሕምልቲ። ቶም ድማ ቶም። የተወደኡ ፍዕሊ። ሸውካ ፎርኬታ፣ ደውረቅ ኩባያ፣ መውዝ ሙዝ በናና፣ ወጅህ ወጅሁን ወይ ወጅህ ገጽ ማለት እዩ። እንተ ደኣ ከነባዝሖ ደሊና ውጁህ ንብል። ውጁሁን የውመኢዝን ረቢ ቁርኣን ይብል። ወጅህ፣ ወጅህ ገጽ ናይ ሓደ ገጽ ማለት እዩ። ውጁህ ድማ ናይ ብዙሕ ሰብ ወይ ናይ ፕሉራል ናይ ገጽ። ደዋእ፣ ደዋእ ሕጂ እዚ እንታይ ዓይነት ሽም እያ እዚኣ? ካብቲ ሕጂ ዝወሰድናዮ እስም ልመቅሱር ድያ፣ እስም ልመምዱድ ድያ፣ ወላ እንታይ ዓይነት ሽም እያ? ወላ እስም ልመንቁስ? ደዋእ እናሃለ ብኣለፍን ሃምዛን ተወዲኣ። ካብቲ ሃንድ ኣውት ዝወሰድናዮ። اسم الممدود. መምዱድ፣ ኣይዋ፣ ጀዛከ ላህ ኸይር። ለኣኑ ሃምዛ ኣለዋ፣ ደዋእ፣ ደዋእ። የተናወሉ ይወስድ ማለት እዩ። ሕጂ እዚ ኤክሰርሳይዝ ብዙሕ እንታይ ሽሙ የብሉን። ጃስት ከመይ ጌርና ፕሮናውን ከም ንገብሮ ወቲ ሽም ይደግመልና ኣሎ ማለት እዩ። ካብኡ ሕልፍ ኢልና ኣብቲ ካልኣይ እንተኣቲና ሕጂ ኤክሰርሳይዝ መበል ሻድሻይ፣ التدريب السادس። ሕጂ ተድሪብ ሳድስ ክልተ ሓርፍ ድማ ኣምፂኡ ኣሎ። እቲ ቀዳማይ ዳድ ምስ ዋው ወሲድና ነርና። ጽቡቕ ናይዚ መጽሓፍ እንታይ እዩ? እቲ ኣሌፍ ባታ ዋንስ ኣይሂበካን እዩ። ክልተ ክልተ ሓደ ገለ እንዳሃበ ግን ጽቡቕ ገይሩ እዩ ዘምጽኦ ነቲ ሓርፍ። ሕጂ ዘይ ወሲን፣ ዘይ፣ ዘይ፣ ሲን፣ ከምዚ ነፈስ ዘለዎ ኣሩዝ፣ خبز، ينزل، جزر، جزر ወይ سكين، مدرس، مدرس، يسجد، كراسة። ብዘይ። أرز. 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 أيوة. خبز. أيوة. ينزل. ينزل. ينزل። ኦኬ፣ ከመይ ጌርካ ትፈልጥ ينزل ወላ ينزل؟ ኣይዋ፣ እዚ እቲ ሰርፍ እዩ። نزل ينزل። ኣብዚ ተጋጊኻ ብዙሕ ጸገም የለን፣ لأنه እቲ ሰርፍ ምስ ኣተና ክንፈልጦ ንኽእል ኢና። ينزل ዝብሉ ኣለዉ፣ ينزل ዝብሉ ኣለዉ። ግን መብዛሕትኡ በቲ ينزل እዩ እምበር፣ ينزل ኢልካ ድማ ከምኡ ዝብሉ ብዙሓት እውን ኣለዉ። ዋላ ብጌጋ ኮይኑ ዋላ ብኖርማል ተዛሪቦም ينزل ዝብል ኣሎ። ግን እቲ ኣብቲ ሰርፍ ዝበሃል ከምዚ ግራመር ናቱ ዕልም ናቱ ኣለዎ። ንሱ እንታይ ዘርእየካ፣ ሚዛን ኣለዎ። ሕጂ ንሕና ምሽ ሚዛን ናይ፣ say for example፣ ንዝኾነ ዓይነት ሜጀርመንት ኣለና ምሽ፣ ግራም ኣሎ፣ ሊትር ኣሎ፣ ጋሎን ኣሎ፣ ምሽ ከምዚታት ኣሎ። ዝኾነ ዓይነት ሕጂ ነቲ ፍዕል ሚዛን ንገብሮ ናይ እቲኦም ናይ ሉቃ ሰባት ናይ ሉቃ ዘምጽእዎ ሚዛን ኣሎ። ዝኾነ ንሱ ድማ እንታይ፣ ፋ፣ ዓይን፣ ላም፣ ሰለስተ ሓርፍ። ሕጂ فعل እንተኾይኑ نزل ማለት እዩ። فعل እንተኾይኑ ድማ نزل ማለት እዩ። فعل፣ ከምዚ በቲ ሰለስተ ሓርፍ ወሲዶም ደማ ከስራ ብኡ ሚዛን ገብርዎ። ሕጂ ናቱ ንበይኑ ደርሳ፣ ናቱ ንበይኑ ብዙሕ ጸገም የብሉን፣ ላኪን ጀስት ሩል ኣለዎ። ብኸምኡ እንተ ደኣ ዋንስ እዚታት ምስ ወዳእና ዋላ ኣብቲ ሃንድ ኣውት ንድሕሪኡ ክንመጽእ ንኽእል ኢና። ግን እዚ ብዙሕ ጸገም ዘለዎ ነገር ኣይኮነን፣ ቀሊል እዩ። በቲ فعل ሕጂ ግን أبشر፣ ينزل وينزل ኢልካ ما في مشكلة። جزر። جزر። ካሮቲ። ኣይዋ። ምን ሽሙ ረሲዐዮ እባ ሽሙ እዚ፣ ምን ሽሙ እዚ፣ ትርጉሙ أرز። جزر ካሮቲ። أرز፣ ኦኬ፣ ሩዝ፣ ኦኬ። ሩዝ፣ خبز ባኒ፣ ينزل ይወርድ፣ ይወርድ። ينزل ይወርድ፣ جزر ካሮቲ። ኣይዋ። ኦኬ፣ ኣብዚኣ ድማ سكين፣ سكين። سكين። ካራ። مدرس መምህር። مدرس። يسجد ይሰግድ። كراسة መጽሓፍ ወይ ድማ ጥራዝ። ጥራዝ፣ ኦኬ። تفضل። ሰሊም፣ ما شاء الله። ሕጂ እዚ ሕጂ እንታይ ዘርእየና? እቲ ዘይ ወሲን ከመይ ጌርና ከም ነንብቦ። ሲን ሶፍት እዩ። ከምዚ ላይክ بنطلع نفس። مدرس፣ سكين። ሕጂ እዚ ሳድ ኣይኮነን። ሳድ ተዝኸውን ሷ ምበልኩ ነይረ። سكين ምበልኩ ነይረ። ኣሕፍስ ኣቢለ ገለ። مدرس ምበልኩ ነይረ። ግን ኣብዚ مدرس፣ የስ፣ من النوع ናይ حروف الهمس። ኣብዚ ሕጂ التدريب السابع። التدريب السابع ስእልን ጅምላ ክበና እዩ። እቲ ስእሊ ነቲ ንሱ ዝገብሮ ዝገልጽ እዩ። ሕጂ ወላ ስእሊ ከይረኣና ወይ ስእሊ ርኢና። ኣብዚ ሕጂ እዚ በክሪ እንታይ ይገብር ኣሎ? ኮፍ ይብል ኣሎ። ኣብዚ ድማ በክር እንታይ ይገብር ኣሎ? ኣብዚ በክር ይበልዕ ኣሎ፣ ኣብዚ ይጽሕፍ ኣሎ። ሕጂ እቲ ስእሊ ርኢኻ ምረጽ ማለት እዩ። ስእሊ ኣብዚ በክሩን ኮፍ ኢሉ ኣሎ። ኣየነይቲ እያ ትኸይድ ምስዚ? እዚኣ ድያ፣ እዚኣ ድያ፣ ኣየነይቲ እያ ምስዚኣ ስእሊ? በክር ኮፍ ኢሉ ኣሎ ክንብል እንታይ ንመርጽ ካብዚኣን? እታ ካልኣይቲ። ኣይዋ፣ اقرأيها، تفضلي. ኦኬ፣ بكر يجلس على الكرسي. على الكرسي. ما شاء الله። ኮፍ ኢሉ ስለ ዘሎ እናሃለ እዚኣ እያ። እዚኣ ኣይኮነትን። እዚኣ ኸ? እዚኣ ሕጂ ኣየነይቲ ስእሊ እያ ምስኣ ትኸይድ? كرسي ወላ كرسي؟ كرسي። لأنه على ስለ ዘላ كسرة፣ كرسي። ግን ጠጠው እንተ ኢልካ كرسي ትብል እምበር፣ ተቐጺልካ على الكرسي። እቲ ፍልልዩ እንታይ ሽሙ ማለት እዩ? ጠጠው እንድሕር ኢልካ كرسي ክትብል ትኽእል ኢኻ። ትኽእል ኢኻ። ዋላ ኣብቲ ቁርኣን ሕጂ ረኣዮ እንዶ፣ እቲ ነፈስ ናትካ ወይ እቲ ትንፋስካ እንተ ደኣ ሓጺሩ፣ በቦታ ገይሮምልካ ኣለዉ ጠጠው ንክትብል ኣብኡ شوية። ሕጂ ጠጠው ምባል ዘይምፍላጥ ኣይኮነን እቲ ናሕው። በስ ጠጠው ምባል في ነፈስ የለን፣ ጠጠው ትብል ኣብኣ ማለት እዩ። تفضل. ኦኬ፣ بكر يكتب بقلم. ኣየነይቲ ስእሊ? እዚኣ ዶ እዚኣ? እታ ንኢድ ጸጋም ዘላ። እዚኣ፣ ኣይዋ፣ ዓለይክ። ማሻኣላህ። بكر يكتب بالقلم። በክር ንገር፣ ተርጅሚ ኢለ ነቲኦም ዝሰምዑ ድማ። በክሩ ይጽሕፍ ኣሎ ቢሮ ወይ ላጲስ። ኣይዋ፣ ሕጂ እንተስተባሂልና على كرسي ኢልና። ኣብዚ ኸ ب ስለ ዝመጸት ከስራ ኣምጺእና بالقلم። ሕጂ እንታይ ኢና ንምሃር? ባእ ኣብቲ ናይ ሃንድ ኣውት ባእ ኣይነበረትን። ግን ካብቲኦም መጅሙዓ ዘይጸሓፍናዮ ስለ ዝኾነት ዋላ ናይ ግድን ኣይኮነን ክንጽሕፎ። ግን ኤቭሪ ደይ ኣብቲ ዘረባ ስለ ዝመጽእ ባእ ድማ ኣብኡ ወስኽዋ። ኣብቲ حرف الجر ባእ بالقلم። ኣብቲ ናይ بالقلم። ኦኬ። እዚኣ ኸ፣ እዚኣ ስእሊ እንታይ እያ? እዚኣ ስእሊ እንታይ እያ? መጽሓፍ ኣብ ልዕሊ ጠረጴዛ። ኣየነይቲ እያ ሕጂ ትኸይድ ምስኡ? እዚኣ ድያ እዚኣ? ምስኣ ትኸይድ እያ። الكتاب فوق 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 المكتب. ኣይዋ፣ الكتاب فوق المكتب። ማሻኣላህ። ሕጂ እዚኣ فوق وأمام وخلف ኩሉ ሻዕ ጠጠው ክንብል እንተኾይንና فوق ንብል። ግን እንተ ደኣ ኩሉ ሻዕ ኣብ መጨረሽታኣ ፈትሓ ኣለዋ ናይ ግድን። እዚአን ናይ ظرف مكان ይበሃል። ናይ ቦታ ትነግረና ወርድስ ኩሉ ሻዕ ፈትሓ ኣለዋ። ሕጂ أمام، خلف، فوق ፈትሓ ኣለዋ። ወዘር ተጻሒፉ ወይ ተጻሓፈን ከም ፈትሓ። ጠጠው እንተ ደኣ ክብል ኮይነ ከምዛ ዝበልኩዋ فوق ክብል እየ ንበይና እንተ መጺኣትኒ። ግን ኣብቲ ጁምላ الكتاب فوق ክብል እየ። ድሕሪ ዝመጽእ ድማ ኩሉ ሻዕ ከምቲ على ከስራ ኣለዎ፣ فوق المكتب። ኣብዚ ኸ እንታይ እዩ እዚ ስእሊ ሕጂ? እዚአን ክልተ ስእሊ ኣየነይቲ እያ ምስኣ ትኸይድ? ኣየነይተን ስእሊ? እዚአን ክልተ ስእሊ ሲ ኣየነይቲ ጁምላ እያ ምስኣ ማች ትገብር? ስእሊ ንርኢ ኣለና ኣብዘን ኣብዘን። ነዚኣ ስእሊ ሕጂ ዝገልጽ። ኣዎ፣ እዚኣ ነታ بكر يأكل برتقال። ኣይዋ፣ ሕጂ يأكل ኢልኪ ኣብዚኣ ጠጠው በሊ፣ ስኩን ኣሎ ኣብዚ። يأكل يأكل برتقال። ኣይዋ፣ ለኣኑ እንተ ደኣ እቲ ቅራኣ ናይ ሓደ ሰንተንስ ከነንብብ እንተኾይንና በበይኑ ከነንብቦ ሽወያ ከምዚ ጀመርቲ ገለ ክንኸውን ኢና። ሕጂ እንታይ ንብል? بكر يأكل البرتقال። ግን بكر يأكل البرتقال እንተ ኢለ ልክዕ ጽቡቕ ኣለኺ። ግን እንታይ ኢኺ? ጁምላ ኣይኮንክን ተንብብ ዘለኺ። ከሊማ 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 ንምባብ። ሕጂ ንፈትን ከምዚ ዋን ሰንተንስ ብሓደ ከነንብቦ። بكر يأكل البرتقال። جزاك الله خيرا.